ብዙ ናቸው። ለዚህ ሰዓት የሚመጥነውን ብቻ ነው የምናነሳው። ነብዩ ጠቅላይ ሚኒስትሩ እንግዲህ ካነሱት ዋና ዋና ጉዳዮች መካከል የጂኦፖለቲካ ሀሳቦችም ያሉበት ነው። ትህነግ ወይ ደግሞ ህወሓት አሁንም ከሻቢያ ጋር የፈጠረው ግንኙነት የተመለከተ ሰፋ ያለው ዘለቅ ያለው ሀሳባቸው ይታያል እና ከሻቢያ ጋር የሚደረገው ግንኙነት እንዴት ነው የሚያዩት? ግን ይሄ ነገር አንደኛው እንግዲህ ቲፒኤልኤፍ ከሻቢያ ጋር ያለው እየፈጠረው ያለው በእነሱ አገላለጽ ጽምዶ በሚል ቃል የሚገለጽ ግንኙነት ለመፍጠር ጥረት እየተደረገ ነው። እንግዲህ ይሄ ግንኙነት ራሱ ምንድነው? ምን ያክል ግንኙነት ተብሎ መጠቀስ መገለጽ ይችላል የሚለው ነገር ራሱ ብዙ ጥያቄ የሚነሳበት ነው። አንዳንዱ በፕሮፓጋንዳ ደረጃ ብቻ ያለ፣ ምክንያቱም ከሻዕቢያ ጋር ጽምዶ መፍጠርስ ይቻላል ወይ? ክቡር ጠቅላይ ሚኒስትሩም እንዳሉት ሻዕቢያ ምን አይነት ኮንትሪቢሽን እንዳለው ከም ንሪኦ ዘለና ኣብ ናይ ሃገራዊ ቴሌቭዥናት ናይ ኢትዮጵያ ጽምዶ ማእከላይ ቴማ ኮይኑ እዩ። ጽምዶ ተቀዳማይ ቁር ገይርሎም ዘሎ ወይ እውን ረስኒ ገይርሎም ዘሎ እዩ። ስለዚ ኣብ ጽምዶ ዘለዎም ፍርሂ ግልጽ ዝኾነ ነገር እዩ። እቲ ሕቶ ድማ ኣብ ክልቲኦም ወገናት ተስፋ ናይ ምቁራፅ ምልክት ከም ዘሎ ኢና ንርኢ ዘለና። እዚ ከም ዝኸውን ከሎ ግን ናይ ሓሶት ፕሮፓጋንዳ እውን ብኩሉ መንገዲ ዕርቂ ከም ዝደልዩ ዘለዉ፣ መንገዲ ክመልሱ ይደልዩ ከም ዘለዉ፣ ምስ ህወሓት ክዘራረቡ ይደልዩ ከም ዘለዉ፣ ኩሉ ዓይነት ታክቲክስ እዮም ዝጥቀሙ ዘለዉ። እቲ ሚድያ ድማ ነቲ ኩናት ንምግምዳሕ ኩሉ ዓይነት ፕሮፓጋንዳ እዩ ዝዝርግሕ ዘሎ። ሓንቲ ኣርቲክል ለንቀነ ወፅያ ዘላ እቶም ኢትዮጵያውያን ድማ ዘገማድሕዋ ዘለዉ ኢትዮጵያን ኤርትራን ድንበር አልፈውና ዘልቀው በመግባት በኢትዮጵያ ክልል ውስጥ እንደሚገኙ ይህ ጋዜጣ የምትመለከቱት ኤዲኤፍ ማጋዚን እንዲህ ገልጾታል። ኤዲኤፍ ማለት አፍሪካን ዲፌንስ ፎረም ማለት ነው። እንግዲህ እሱ ጋዜጣ ያወጣው በእንትን የምትመለከቱ ማርች 3 ዓመተ ምህረት ነው ያወጣው እና ትንሽ ልደራሱ እዚህ ጋር ስለጻፈው ነገር በትግራይ ክልል የሚገኙ ኢትዮጵያውያን እንደዘገቡትና እንደነገሩ ከሆነ ነው እንግዲህ የጋዜጣ የሚያስቀምጠው ኤርትራን ትሩፕስ ሃቭ ኢንተርድ ቦርደር ኤሪያስ ወይ ደግሞ የድንበር አካባቢዎችን ዘልቀው ገብተዋል የኤርትራ ወታደሮች ብሏል ወደ ኢትዮጵያ ማለት ነው። የሚሊተሪ ሶርስ ደግሞ የመከላከያው ደግሞ የዲፌንስ ሶርስ እንዳወጣው አኖን የሚመስለው ደግሞ ማንነቱ ለታወቅ አድርጎ እንዳወጣው ኤርትራን ፎርስ አር ቪዚብሊ አሎንግ ሴንሲቲቭ ራውትስ ወይ ደግሞ ሴንሲቲቭ የሚባሉ መንገዶችና እንትኖች ይሄ እጂ ከም ንሪኦ ዘለና ነቲ ኩናት ንምጅማር ኩሉ ዓይነት ምክንያት እንዲዩ ዝድለ ዘሎ ኩሉ ዓይነት ምክንያታት ድማ ይድፍተሽ ዘሎ ሓደ ካብቲ ዝብልዎ ዘሎ ትብልፅግና ንባዕሉ ንኤርትራ ብደብዳቤ ብግልፂ ደብዳቤ ገይሩ ሰራዊት ናታ ውሽጢ ኢትዮጵያ ኣትዩ ከም ዘሎን ብቐጥታ ብህፁፅ ክወፅእ ከም ዘለዎን ዘለዎ ሓገዛት ምስቲ ዕጡቃት ሚሊሻታት ወይ ዕጡቃት ሓይልታት ንብልፅግና ዝድክርዎ ዘለው ትገብሮ ዘላ ሓገዝ ድማ ከተቋርፆ ከም ዘለዋ ተዛሪቦም ነይሮም። ስለዚ መተካታ ናቱ ካብኡ ተበጊሶም ድዮም ዋላ ጭብጢ ሃልይዎም ጭብጢ ዝበሃል የለን። ኦኬ ሻዕቢያ ኣብዚ እዋን እዚ ናበይ ገፁ ክኸይድ ይኽእል ምስቲ ኣወል ስዒድ ዝበሎ ፅምዶ ናብ ሚሊታሪ ደረጃ ስጊር እዩ ዝበሎ እውን ምስቲ ብልፅግና ብወቅዕ ኩናት ክእውጅ ዝደልየሉ ዘሎ ኩነታት ናብ ግምት ኢኻ ወላ እውን የጋጥም እንተሎ ብጭብጢ ዝተሰነየ ዝኾነ ሰብ እንተዝህሉ ኢልካ እዚ ቦግ ኣቢሎም ን2-3 ዓመት ኣፅሚሞምና ዘለዉ እንተኮይኑ ግን which is more likely ናይ መሓሶት ፕሮፓጋንዳ እዩ። ወላ ወተሃደራት ክዳን ዝተኸደኑ ናይ ሻዕቢያ ዘውፅዎም ሰባት ኣለው። እቲ ናይ ኤርትራ ክዳን ከዲንካ ተውፃኻዮ እዚ እንታይ ዘግርም ኣለው? this cannot be an evidence። ብሓቂ ተጋሩ ኤርትራውያን ብኸመይ ካ ክትፈልዮም ትኽእል? ናይ ኢትዮጵያውያን ናይ ብልፅግና ናይትሜር እቲ ዝዓበየ ፍርሒ ናይ ብልፅግና እንታይ ፈልክም ኣለው? we all know this። ተጋሩ ኤርትራውያን ብኸመይ ትፈልዮም? that's going to be a nightmare። ተጋሩ ኤርትራውያን ወላ ሓደ ክትፈልዮም ኣይትኽእልኻ ወላ ሓደ ክትፈልዮም ኣይትኽእልኻ። ብዙሕ ዝመሳሰሉ እዮም። ብሓደ ድማ ሰፊሕ ዶብ ኣሎ። ብሓደ መንገዲ ጥራይ ክትከታተሎም ኣይትኽእልኻ። በዚ ብዙሕ መንገድታት ክራኸቡ ዝኽእሉ እዮም። ስለዚ እቲ ፍርሂ ናቶም ንኣብነት ኤርትራ ንፋኖ ክትሕግዞ እንድሕር ኮይና ሪስክታት ኣለዎ ጀነራሊ ማለት እዩ። ብሱዳን ጌራ ክትመፅእ ትኽእል ኢኻ። እሱ እውን ክገጅፍ እዩ ግን ካብ ናብኡ ምስ ትግራይ ግን ብልፅግና ሓዝነ ቻንስ ማን የብሎምን። እንዳስ ዋይ ፎከስ ናቶም ኩሉ ትክሲ ነዚ ነገር ክገብሩ እዚ ድማ ኣብይ ኣሕመድ ሓገዝ ንክረክብ ድሮ ባይታይ ዘንፅፍ ዘሎ ተደጋጋሚ ዞም ኣርቲክል ዝፀሓፉ ዘሎ ፅባሕ ንጎ እቲ ሕጊ ዓለም ነዚኦም ከም ኤቪደንስ ክጥቀመሎም ይኽእል እዩ። ስለዚ ካብዞም ትካላት ዝወፁ ዘሎ ኤርትራ ወላ ሓንቲ ክትገብር ኣይትኽእልን እያ ኣብዚ ጉዳይ እዚ የስ ኣይገብርን እየ ዘለኹ ኢላ ክትሕብር ትኽእል እያ። ግን ጀነራል እቲ ሜይንስትሪም ሚድያ ወይ እቲ ሚድያ ዝበሃል ኣንፃር ኤርትራ ስለዝኾነ ከመይ ጌርና ነዚ ነገር ክንቅይሮ ንኽእል ብዓወት ጥራይና ክንቅይሮ ንኽእል እምበር ከምዚ ኢልካ ክቕፀል እውን ኣይክእልን እዩ። ዘትስ ዋይ ድማ እዚ ብልፅግና ዘለዎ ሲስተም ምናልባት ከም ገለ ኢሉ ክፈርስ ተኮይኑ ነዛ ኢትዮጵያ እዚኣ ከም ብሓድሽ ብካልእ ምሕደራ ከም ብሓድሽ ኦርጋናይዝድ ንክትከውን ኤርትራ እንተደጊፋ ደን ንሕና እውን ንጣዓሰሉ ጉዳይ የብልና። ምክንያቱ በዓልና ንገብሮ ዘለና ፀገም ክኸውን ስለዝኽእል ንሳቶም ባዕሎም እንታይ ገብራ ይንፈልጥና። ግን ኤርትራ ብድሕሪ ሕጂ ኢትዮጵያ ኣብ ምህናፅ ዝኾነ ይኹን ኣበርክቶ ክህልዋ ማንም ኤርትራዊ ኣይደልን እዩ። ማንም ኤርትራዊ ዋላ ሰናይ ጉርብትና ይኹን ዋላ
محزنة يكون ولا جنفري تكون. So this guy's tactics, troops are allegedly posing as Ethiopian soldiers or locals to infiltrate. ስለዚህ ከም ዜጋታት ኮይኖም ወይ ከም ናይ ኢትዮጵያ ሰራዊት ኮይኖም ይኣቱ ከም ዘለዉ ይዝንገር ዘሎ። Okay, show us evidence ተለካ ከም ድማ ኢትዮጵያ stance accusing Eritrea of mass killing and unauthorized presence. ስለዚህ ማዓት ክስታት እዩ ዘሎ ኤርትራ በብዝሒ ተኣቱ ከም ዘላ the conflict rooted in Red Sea access dispute, long-standing TPLF tensions. Eritrea stance officially denies all allegations of border violations. The goal, strategic insiders claim that the aim is to trigger internal chaos. بحفش عن تايم زبلو زلو إرترا كابت زربا كل كتردو تخل كل خد قبر كم تخل مالت كل زي ميدياتات أبحانت نقري سامع إرترا نشتي هجريا إثيوبيا ناي هلا وحدتو كتفترو لوميا كتب لهم تخليا الزنا بلتسقنا حركات زقبرو مبزحت هجرات أفريقيا كومسلو زغنا بترجع غيركا هلو قلو تبلكا حيل زلكا غيركا يزغصر مستنا أبي تهديدن فقراتاتن بسماء زخيدا لنا كله كم قاليم كم قال بقاليم دوزدو نيرتراوያን ግን እዚ ላሕዝ በለሉ ዝላደየሉ ነገር ስለ ዝኾነ ነኤርትራ ሓይሊ ክርዶም ኣይከልኒ ቁጠባ ነኤርትራ ኣብ ኢንተርኔት ሰርች ዝገበሩ ንሽተዩ ህዝቢ ኤርትራ ገለ ኩሉ ኔጌቲቭ እዮም ዘንብቡ ስለዚ ኤርትራ ተስፋ ዘይብላ ባታቶም ክሓስቡ ከለዉ በቃ ብልጽግና መፅኡ ውሕድ ከብላ ዝኽእል ይመስሉ that's why ድማ ከምዚ ኣርቲክል ዝፅሕፉ but the reality on the ground is ቶም ዝፈልጥዎ እዮም ዝፈልጥዎ ኤርትራ እንታይ ከም ክትገብር ከም ትኽእል بحافش إثيوبيا 130 مليون زلوا بلا بلا زبلو زلوا حقنا يرتزقون تاغبر نقوم شيتن ويكبلوا عللو بحريه لينا يقبانا بتعرف بلا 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 لان حيل انت لك كيت كدا يتوزن انت نقوم شيتن زقعر لك لك كم زكلبي بتريك ولا تقين ويكبل زعل كفت مسبل كاغن ጭሩን ላዕለ ገይሩ ክድቅስ ፍትን this is exactly ابي احمد so እዝን ሪዮ ዘለና ኩነታት ካልአይት ካርድ ዘላ ነነዊሕ ዋውን ክንጥንቀቃላ ዝደል ዘሎ ግዚያ ኢትዮጵያ ነው አፋር ያለ ኢትዮጵያ አይኖርም ቀይ ባህር የኛ ነው እኛ የኢትዮጵያ ነን ሱልጣን ኢብራሂም እንደተናገሩት የኢትዮጵያ አንድነትና ባንዲራኛ ቀርቶ ግምሮቻችን ያውቃል እንዳሉት መሰረት አፋር ያለ ኢትዮጵያ አይኖርም ይሄ ጉሩራችን ነው እኛ አይሰለችንም የኛ መንግስትም አይሰለችም ዲፕሎማሲ ትግል እያደረግን ነው ያለ ነው በዲፕሎማሲ መሰረት መፈለግ አለብን በወቅቱ የተወሰደብን ያለ ፍላጎታችንና በግፍ ቢሆንም ዛሬ ግን ያን የታሪክ ስህተት በሰላማዊ መንገድና በዲፕሎማሲያዊ ሕጂ ከም ንሪኦ ዘለና ነዛናይ ዓፋር ትብል አጀንዳ ሓንቲ ካብተን ኤርትራውን ስትራቴጂካሊ ንሎንግ ተርም ባይ ዘ ወይ ተስተውዕሉሉ ኣለኹም ዲኹም እዚ ፅምዶ ናይ ሻዕብያ ካበይ ዝተበገሰ ምዃኑ ነዚ ብልፅግና ዘበገሶ አንዳር ዝኾነ አካይዳ ሓንሳብና ሓዋሩን ክፈትሕዎ ዝኸዱ ዘለዉ እዮም ዝመስሉ እንታይ ማለት መጀመርያ ብልፅግና በትግራይ ገይሩ ንኤርትራ ክሃርማን ፈቲኑ ሓሲቡ ምስ ትግራይ ድማ ስትራቴጂካዊ ዘላቂ ዝኾነ መፍትሒ ክኸውን ዝኽእል ፅምዶም ፅኦም ኣለዉ ኣይ ሪሊ ሆፕ ኩናት ምስ ሓለፈ ከምቲ ናይ ቀደሞም ኣብ ህልኽ ኣያትውን ይኾኑ ኣሚን እዞም መራሕቲ ኣብ ህወሓት ዘለዉ ኣይ ዶንት ኖ ዋላ ምስ መራሕቲ ናይ ኤርትራ ኣብ ውሽጦም ዝቐበርዎ ቂምታ ክህልዎም ስለ ዝኽእል ኣነ ሙሉእ ብሙሉእ ክትተኣማመን ኣይትኽእል ኢኻ ከም ኤርትራዊ ኮይንካ ዝኹሉ ዝሓለፍ ናይ ዓመታት ተሪእኻዮ ነዚ ብድሆ እዚ ምስ ሰገርዎ ኢድን ጓንትን ኮይኖም ክሰርሑ እዮም ክንብል ኣይንኽእል ኢና እዚ ፅምዶ እዚ ግን እዚ ተኸፊቱ ዘሎ ዕድል እቶም መንእሰይ ወለዶ ኣብ ዕድመይ ዘለኹም ትሕተና ዘለኹም ብፍላይ ድማ ኣብ ከምዚ ናተ ዕድመ ዘለኹም ኣብ መንግስቲ ኤርትራ ብተፈላለየ ደረጃ ዘለዉ ነዚ ፅምዶ ሳቶም እዮም ዝያዳ ክመሃርዎን ክኣትውዎን ዘለዉ ምክንያቱ ዘላቒ ንሓዋሩ ዝኸይድ መፍትሒ ክንረክብ ክንክእል ኣለና ምስ ተጋሩ ምክንያቱ ጎረቤትና እዮም ተጋሩ ፈቲና ፀሊና ምስ ጎረቤትካ ድማ ኣብ ጎረቤትካ ዘሎ ሓዊ የቃፅለካ ኣብ ጎረቤትካ ዘሎ መርዓ ድማ ወይ ከዓ ኣብ ጎረቤትካ ዘሎ ሙዚቃ ድማ ትሰምዖ እንተደሊኻ ትፈትዎ እንተኮይንካ ትሕጎሰሉ ትፀልኦ እንተኮይንካ ድማ ይሕርቀካ ስለዚ ብኩሉ መንገዲ ከረኻኽቡልካ ዝኽእሉ እዮም ጎረባብትካ ስለዝኾኑ ፅቡቕ ዝኾነ ሂወት ክህልወካ ድማ ጎረቤትካ እውን ክቐስን ክኽእል ኣሎ ጎረቤትካ ብጥሜትን ብካልን ውይ እናበለ ንስኻ ፅቡቕ ክትነብር ኣይትኽእልን ኢኻ ስለዚ ምስ ጎረቤትካ ፅቡቕ ዝምድና ፅቡቕ እዩ ዓፋርካ እቶም ካልኦት ጎረቤትና እዩ ስለዚ ኣብይ ኣሕመድ በቲ ዝኸፍአ ረሳሕ ፖለቲካ ምስቶም ጎረባብትና ክባእሰና ፈቲኑ ኣምሓራ ድማ ነዞም ሰለስተ ህዝቢ ኤርትራ ብፍሉይ ምስዚኣቶም ዝሰርሕ ዘሎ ኮይኑ ተሪፉ እታ ኢትዮጵያ ተተበቲና እውን እዚኦም እዮም ጎረባብትና ምስዚኣቶም ድማ ቅርበት ዘለዎ ሽርክነት እቲ ብድሆ ናይ ኣብይ ኣሕመድ ድማ ኣብይ ኣሕመድ ሓደ መዓልቲ ኣብ ታሪክ ናይ ኤርትራ ክምጎስ ዝኽእል ኮይኑ ይስማዓኒ ምክንያቱ ነቲ ፀገም ናይ ኤርትራ ናይ ሓዋር መፍትሒ ክነናድየሉ ፅቡቕ ዝኾነ ዕድል እዩ ዝኸፍተልና ዘሎ ንዓና ጥራይ ግን ኣይኮነን ንዓፋር يقصقصهم على مسيرترا نكعرقوا ويصبغ زمدنا نفترو نتجارو اوريدي وديوهم نمحرو ጨፍጭፉ مسيرترا
ዘለዎም ነገራት ገዲፎም ኤርትራ ዕርቂ ክገብርኩም ዝኽእል ገይርዎ ስለዚ ኩሉ እዚ ዝገብሮ ዘሎ ሓደ መዓልቲ ተገምቲሉ ንዑ ክበልዖ ዝኽእል ፀገም ይድፈጥር ዘሎ ጥራይ እቲ ፀገም እንታይ እዩ ቅድሚ ምውዳቑ ክገብሮ ዝኽእል ሓደጋታት ስለ ዘሎ እዩ እዚኣ እታ ተሪፋ ዘላ ለንቀነ ንፅበያ ዘለና The federal government had every right to deploy federal security forces and use force in order to apprehend those implicated in massive corruption and gross human rights violation. Such a treasonous act left us no option but to mobilize our law enforcement and defense machinery in an operation intended to end the prevailing lawlessness. እዚ ንኩናት ትግራይ ክእውጅ ከሎ ንኢንተርናሽናል ሚድያ ንክእምን ኢሉ ዝገዓሮ እዩ ስለዚ እታ ናይ ትግርኛ ሓሊፋ ኣላ እዚኣ ናይ እንግሊሽ እያ ትፅበ ዘላ ኣብዚ ቀረባ መዓልትታት ንዓውን ይገብራ ይኸውን እዩ ምክንያቱ እዚ ሰብ እዚ ናይ ብሓቂ ንቅድሚት ከይዱ ስለ ዘሎ ካብ ናይ ኩናት መንፈስ ክድሕን ዝኽእል ኣይኮነን ነዛ ለንቀነ ዝገብራ ዘሎ ዘረባ ድማ ሓንቲ ክንሪያ ዘለና እቲ እስከዚያ ስምዖ ድሓን ነቲ ነገሩ ንምርዳእ ዝኣክል ንኩሉ በየግዚኡ ናይ ህልውና ሓደጋ ዝፈጥር ዘሎ ናይ ብልፅግና ስርዓት እዩ ሕዚ ቀፂሎም ክገብርዎ ዝኽእሉ ብተደጋጋሚ ዝተፈላለየ ኣንፈት ማለት ናይ ምልውዋጥ ባህሪ ኣብ ብልፅግና ምንም ፀገም የብሉ ንሕና ፈለማ ናብ ትግራይ ክንኣቱ ኢና ኣቲና ድማ ላዕላውነት ኢና ክንሕሉ ዝብል ሓደ ተረኽ ኣምፂኦሙ ነይሮም ብተጋሩ ክምራሕ ተገይሩ ነይሩ እቲ ተረኽ ካብኡ ምስ ኤርትራ ዝተባኣስና ህዝብና ስለ ዝወቕዐልና ዝብል ካሊእ ቀልዲ እውን ኣምፂኦም ነይሮም ሳልሳይ ናይ ሰራዊት ኣሰላልፎኦም ብዝምልከት ፈለማ ትግራይን ካብኡ ቀፂልካ ኤርትራ ኣብ ሰዓታት ምውዳእ ይከኣል እዩ ዝብል እቲ ናይ ሰራዊት ኣሰላልፎኦም እውን ካብኡ ዝተፈለየ ኣይኮነን ብዋናነት ሕዚ ኣብ ውሽጢ ኢትዮጵያ ናይ ብልፅግና መንግስቲ ናይ ትግራይ ጉዳይ ከም ንሪኦ ዘለና እዩ ገዚፍ ኩናት ክላዕለሉ ዝኽእል ዕድል ብጣዕሚ ዓብይ ኩናት ክላዕለሉ ዝኽእል ዕድል ብብልፅግና ደፊኡ እዩ ዝመፅእ ዘሎ ብምቕፃል ኣብ ኣምሓራ ክልል ዘሎ ኩናት እውን ውግእ እውን ይረአ ኣሎ ኣብ ኦሮምያ ዝግበር ዘሎ ውግእ እውን ግልፂ እዩ እዚ ኣብ ዓፋር እውን ቀሊል ዘይበሃል ምንቅስቃስን ነፃነቱ ዝቃለስ ዕጡቕ ሓይሊ ኣሎ ኣብ ቤንሻንጉል እውን ከምኡ ኣብ ሶማልያ እውን ከምዚ ዓይነት ምንቅስቃሳት ኣለዉ እዚ ናይ ውሽጢ ዓዲ ክኾን እንከሎ ካብ ኢትዮጵያ ውፅእ ኢልካ ድማ ምስ ኤርትራ ኢሉ እውን ምስ ሱዳን ምስ ጅቡቲ ብሓፈሻ ኣብዚ ቀጠና እዚ ናይ ቅልውላው ማእኸል ኮይኑ ዓረብ ኤምሬት ኣምፂኡ ናይ ዓረብ ኤምሬት ልቑሕ ኮይኑ ንሱዳን እንታይ ዝኣክል ይውፅውፅ ከም ዝነበረ ሕዚ ኣብቲ ዞባ ዘሎ ምንቅስቃስ ግልፂ እዩ ብዛዕባ ላዕላውነት እውን ከውግዑ ካበይ ሞራል ከም ዘምፅዎ እውን ብጣዕሚ ዝገርም እዩ ሞራል ከምፅ ሞራል ስለዚህ ይብሉ ምክንያቱም ጅቡቲ አካባቢ አንድ የሰማነው መረጃ አለ። ከጅቡቲ የኢትዮጵያን የአየር ክልል ጥሰው የገቡ ድሮኖች አሁንም በኢትዮጵያ ነፃ መሬት ላይ ገብተው የድሮን ጥቃት አድርሰው በርካታ ንጹሃንን ገለው እንደሄዱና እስካሁን ድረስ መንግስት ምንም አይነት ማስተባበያም ሆነ ድርጊቱን ፈቅጃለሁ የሚል መግለጫ እንዳልሰጠ የድሮን ጥቃት 4 ህጻናት መገደላቸው ተሰምቷል። በደቡባዊ ጅቡቲ በደረሰ ፍንዳታ 4 ህጻናት መገደላቸውን ባለስልጣናት አስታውቀዋል። አንድ የሰብአዊ መብት ተሟጋች ድርጅት ደግሞ ጥቃቱ በሰው አልባ አውሮፕላን ወይም በድሮን የተፈጸመ መሆኑን ገልጿል። የጅቡቲው አቃቢ ህግ ሐሰን መሐመድ ሐሰን ባወጡት መግለጫ ህጻናቱ የሞቱት በአፋር ክልል በሚገኘው የዲሂል ዞን በደረሰ ከም ትሪእዎ ዘለኹም እዚ ስርዓት እዚ መንግስትም እንዲሁ የአልቡርሃንን መንግስት ከኢትዮጵያ የተነሳ የሱዳን ድንበር በመጣስ ጉዳት አደረሰብኝ ብሎ መግለጫ ከሰጠ በኋላ አሁን ዛሬ ማምሻውን የኢትዮጵያ መሬት ላይ ጥሶ በመግባት ድሮን በመተኮስ በዛ አካባቢ ያለ ጥቃት መፈጸሙንና ምናልባትም በዛ አካባቢ የተፈጸመው ጥቃት በሄሜቲ ጦር እንቅስቃሴ ላይ ጉዳት ያደረሰ መሆኑን ይሄን በቪዲዮ ተደግፎ የወጣ መሆኑን በአጠቃላይ ስርዓቱ ድንበር ቢጣስ አገር ቢወረር ከፍተኛ የሆነ የሰላማዊ ኣብዚ ጥራይ ረዩ እቲ ዘገርም ናይ ስርዓት እዚ ድሮናት ካብ ጅቡቲ ተበጊሰን ንልኡላዊ መሬት ኢትዮጵያ መበል 50 ግዜ እንዲ መበል 60 ግዜ ነቶም ኣብ ዓፋር ዘለው ኣብ ጅቡቲ ትፈልጡ ኢኹም ዓፋርን ዒሳ ዝበሃል ሶማልን ዓሌት ማለት እዩ ዓፋር ድማ ዝዓበየ ክፋል መሬትን ህዝብን ዓፋር እዮም ትስልጣን ግን ጅቡቲ መራሒ እውን ሶማሊ እዩ ስለዚ ኣብ መንጎም ቅልውላው ስለ ዘለዎም እቲ ናይ ዓፋር ምንቅስቃስ ናይ ወታደራዊ ምንቅስቃስ ካብ ኢትዮጵያ እዩ ዝብገስ ካብኡ እዩ ዘሎ ስልጣናታት ዝብል ገምጋም ስለ ዘሎ ዑመር ገለ ድሮናት ናብቲ ብዙሕ ግዜ ኣብቲ ዶባት ዘሎ ናይ ዓፋር ዓድታት
يدبدباي أبي أحمد تزاري بده يفلت no he doesn't care سبات مماتنا أبي أحمد is just another statistic 4 ميتهم 10 ميتهم 100 ميتهم 300 ميتهم he doesn't care أبي أحمد بخمسياتهم نشغل سبع يكونن سلازي كم تري وزلهم لولا مريت ناتو كلا خلون قال ملك فتني الكا تصبي سبع يكونن زي بتحدي لولا وحجر ناتو بخالوت حالتات كدفر كله زقد شيء يكونن إذا كله درونات بميديا درجات زربا زلوا بتدقاقامي نبي إثيوبيا أمس نادب دبا خلا لولا ونتي تدفيرا يبلني أبي إرتراغن زي تراي درونا تراي وتهدر تراي نقوم شيتن نير تراي خصص سو إذا تحدك خون كله نسو نزل لوت أقام كحبي يفتن ويون سقبل. Hello and welcome. Our top story is from Sudan. The country is reeling from a 3-year-long civil war. It has now alleged its neighbor Ethiopia of involvement in the deadly conflict. Now, this is the first time that Sudan's army-aligned government has directly accused Addis Ababa. Khartoum said that Ethiopia had allowed drones to be launched from its territory into Sudan in February and March. The Sudanese... كم نريد لنا again أبزد ما بتتقاقامي دوت زلوا كسيو درونات ناي بلتقنا كاب إثيوبيا ناي إمارات درونات دي ناي إثيوبيا دي زي قدس كاب مريت كاب لولاو مريت إثيوبيا تبقيسان أويشت السودان بتتقاقامي كدب دبا كم سرايا يزنقر زلوا زد ما انتايزر زلوا السودان اتزلع على درجة متنقطعي مالت كوينات كتقبر دحرو خينكا استسنى بجبت استسنى كسيخا كتقبر زلكا إذا كسي زد ما روي زخونة نلولاو نتاي تحقر زدفريو مجمريو ما يكونن ببزح من قد غيرهم النزي يحجزوا خمسة لو زقل أصحاب ريتانيرو سترا يجنا يكونن قالوا انكر يكمي this is a crazy situation مزيا تخيل كال ريبورت نيرا كلتين كتحازن سلز دلوخي وزات ون because أبي أحمد كما يزبله شجر نتحجر يشمع خمسة لون مسجور بابتو دمان نحوارو صبغ زغونه هيوت وين صبغ زغونه زندنا كم زي هلو نخجبر عاتي قد صرح زلو سب مهاني زنقر أبزي أسمع ودهان كلتين كتحزن سلزلو አካባቢዎች ውጥረት መንገሱ ተገለጸ። የጀነራል አልቡርሃን መንግስት ድሮኖች ከኢትዮጵያ ግዛት እየመጡ ጥቃት ፈጽመዋል ብለው ላቀረቡት ክስ ምላሽ የሚሆን የአጸፋ ጥቃት መፈጸማቸው በሁለቱ ሀገራት መሃል ይፋዊ ጦርነት እንዳይጀመር ስጋቱ ተጠናክሮ እየተሰማ ነው። የኢትዮጵያ አየር መንገድ የጦር መሳሪያዎችንና የአማጺ ወታደሮችን በማመላለስ እጁን በሱዳን ጦርነት ውስጥ ማስገባቱን የሚገልጹ መረጃዎች በስፋት መውጣታቸውን ተከትሎም የሱዳን ባለስልጣናት በአብይ አህመድ አገዛዝ ላይ የሚያቀርቡትን ክስ ማጠናከር መጀመራቸውን የሱዳን ሚዲያዎች ዘግበዋል። የአልቡርሃን መንግስት ከትላንት በስቲያ ከኢትዮጵያ ግዛት የሚመጡ ድሮኖች ጉዳት ያደረሱ ጥቃቶችን በሱዳን ግዛት አብዘጂ በብዙሕ መንገዲ ዝተፈላለዩ ሓበሬታ ክንህብ ንኽእል ኢና። ሓደ ሰራዊት ናይ ሱዳን ጽቡቕ ዝኾነ ገስጋስ ይገብር ከም ዘሎ ንሰማዕ ኣለና። ሰራዊት ናይ ሱዳን ከምቲ ሰራዊት ናይ ሱዳን ጽቡቕ ዝኾነ ዓወታት ይጎናጸፍ ከም ዘሎን ኣብዘን ዝሓለፈ ሰዓታት ጥራይ ናብ ኣገዳሲት ከተማ ባሪ ትበሃል ክቋፀር ከም ዝኻለ ዝገልጽ ሓበሬታ ርአ ኣለኹ። ሰራዊት ናይ ሱዳን ንቕድሚት ገጹ ይምርሽ ኣሎ፣ ብዙሕ ለውጢ የምፅእ ከም ዘሎ እዩ ዝንገር ዘሎ። ስለዚ ኣብ ከምዚ ኩነታት ዘሎ ሰራዊት ከምኡውን መንግስቲ ሞመንተም ሒዙ ዘሎ እቲ ቀንዲ ነቲ ኩናት ዘናውዕ ዝነበረ ኢማራት ድማ ኣብ ነፍሱ ዝኻለ ዓዘቕቲ ናይ ህላዌ ገጢሙሉ ኣብ ዘሎ እቲ ናይ ህላዌ ሕቶ ድማ ነፈርቲ ንኣብነት ጠቕላላ ካብኡ ይብገሳይ ኣለዋን። ስለዚ እቲ ሎጂስቲክስ ንሕሜት ንምሕጋዝ ክግበር ዝኽእል እውን ቱ ሰም ኤክስቴንት ካብ ኢትዮጵያ ጥራይ ክኸውን ዝኽእል ኣብ ኢትዮጵያ ካብ ዘሎ ነገራት ክኸውን ዝኽእል ንዝተወሰነ ግዜ እቲ ናይ ኢራን ኩነታት ክሳብ ዝፍታሕ ከምኡውን ኣፅዋራት ናታ ምናልባት ናብዚ እናጀለበት ኣብ ፋብሪካታት ናታ ድዩ ገለ ትገብሮ ዝነበረት ኣብዚ እዋን እዚ ከይሰርሕ ይኽእል እዩ። ብርግፅ ኢማራት ብኢዱን እግሩን ተኣሲሩ ለብለኩም የለውን መዓት ኣማራፂታት መዋፅኦ ክህልዎ ኽእል ግን ናይ ህላዊ ሕቶ ኣገጢሞ ከሎ ኣብ ካልእ ኩናት ፈንጣሕጣሕ ክብል ኣይክእልን እዩ። ሓንጎሉን ኩነታቱን ንነፍሱ እዩ ክከላኸል ዝፍትን ዝኽእል ምክንያቱ ከቢድ ዝኾነ ፈተና ገጢሞ ስለ ዘሎ። እቲ ቀንዲ ኣገዳሲ ግን እዚ ትሪእዎ ዘሎም ኤርላይን እዩ። እዚ ኤርላይን እዚ መጀመሪኡ ይኮነን ሲቪላዊ ኤርላይን ኮይኑ ኣብ ናይ ኩናት ኣጀንዳታት ክቆማጣዕ መጀመሪኡ ይኮነን። ብርግፅ በዓል ኣሜሪካ ስለ ዝፈትዎ እቲ ኤርላይን ነፈርቲ ስለ ዝገዝኣለዎም ናቶም ረብሓ እውን ስለ ዝሕሉ ሸለል ኢሎም እዮም ዝሓልፍዎ ኩሉ ግዜ ግን ምስ ግዜ
እዚ ተኣኪቡ ሓደ መዓልቲ ሓደጋ ክወጥቆም ከም ዝኽእል ምግንዛብ የድሊ ብሓፈሻ ሱዳን ዘላቶ ኩነታት ኣብ ግምት ኢኻ ናብ ኢትዮጵያ ኩናት ክትገብር ትኽእል እያ ኢልና ክንዛረባ ይንኽእል ኢና እንተቲ ብልፅግና ዝኽተሎ ዘሎ ፖሊሲ ግን ንኤርትራ እቲ ዝበለፀ እዩ እንታይ ይገብር ኣሎ ነፍሱ መመሊሱ ምስ ኩሉ እዩ ዝንፀል ዘሎ እዚ ድማ ፅቡቅ እዩ ፅቡቅ ጌሮም ንኻልኦት ፅቡቅ ጌሩ ከቆጥዕ ክኽእል ኣለዎ ፅቡቅ ጌሩ ንኻልኦት ክሕረቕ ክኽእል ኣለዎ ምክንያቱ እዚ ብልፅግና ስርዓት እዚ ሓንሳብና ሓዋሩን ተፀፊዑ ክእለየሉ ዝኽእል ድሌት ስለ ዘለና ከም ብሓድሽ ሪኦርጋናይዝድ ኮይኑ ሂወታት ሒኑ ከም ብሓድሽ ናብቲ ኩነታት ተመሊሱ እንታይ ሽሙ ክገብር ኣብቲ ፀወታ ናይ ፖለቲካ ክምለስ ስለዘይ እንደልዮ ዘለና ስለዚ ብልፅግና ዝኽተሎ ዘሎ ፖለቲካ ነቲ ከባቢ መመሊሱ እናረበሾ እዩ ዝኸይድ ዘሎ ኣፍኮርስ ዘለና ኩነታት ንምንታይ ኢትዮጵያ ከም ዝትገብር ኣላ ኢሉ ክኸስስ ዝኽእል ትካል የለ ዋላ ሃገር የለ ኣሜሪካ ኤክስትሪምሊ ቢዚ እያ ዘላ ንነብሳ ከቢድ ዝኾነ ኩነታት የጋጢሞዎ ዘሎ ኤውሮፓውያን ከቢድ ዝኾነ ኩነታት የጋጢሞም ዘሎ ሶ ዴይ ዶንት ኬር እንታይ የጋጥም ኣሎ ኣፍሪካ ኢትዮጵያ እንታይ ትገብር ኣላ ገለመለ ብኣፎም ምናልባት ንሽተይ ክዛረቡ ከሉ ኖባዲ ኬርስ ስለዚ ኣብዚ ኩነታት እዚ ንክልተ ሰለስተ ዓመታት 4 ዓመት ብውሕዱ ኮፍ ኢሉ ዝፀንሐ ጠቕላላ ሓይልታቱ ክእክብ ዝፀንሐ ሓይሊ ኣብ ቀርኒ ኣፍሪካ ሓደ እዩ ዘሎ መን ይበሃል ኤቭሪባዲ ኖውስ ኤርትራ ኣብዚ ኩነታት እዚ ኣብዚ ሓለፈ 4 ዓመት ዝኾነ ኩናት ዘይረኣዩ ቅድሚኡ ንነዊሕ እዋን ብሓፈሻ ኩናት ናይ ትግራይ ክካየድ ከሎ ኣብ ትግራይ ነይሩ ምዕራብ ኤርትራ ኣይኮነን ነይሩ ስለዚ ኤርትራ ከም ወታደራዊ ሓይሊ ክትሪኦ ከለኻ ንነዊሕ እዋን ፅቡቕ ዝኾነ ርግኣት ዝነብራ ውሽጡ ድሓን ዝኾነ ቃወማ ሃልይዎ ንኩናት ፅቡቕ ተዳልየ ኣሎ ከልካ ትጀሃረሉ ነገር የብልካን ግን ብድሆ ክመፀካ ከሎ ኣብ ከመይ ኩነታት ከለካ ዝመፀካ ዘሎ እዩ ብልፅግና ቤላ ገይሩ ተመጃሊጉ ከምኡ የለን ብኩሉ ነገር ተጨፋጭፉ ንጎ ምሸት እናተማረኸ ከሎ ዘጋጥሞ ዘሎ ኩናት እዩ ኤርትራ ግን ኣብ ፅቡቕ ዝኾነ ቃወማ ሬዲ ኮይና ከላ እሞ ከዓ ዝኣክል እኹል ትሩፍ ዝኸውን ምክንያት ኣለዋ ነዚ ዝመፃ ዘሎ ብድሆ ንክትገጥሞ ምክንያቱ ንልኡላውነታት ዝግህስ ንህላዊኣ ዝፈታትን ንልኡላዊ መሬታን ባሕራን ክምንጥል ዝደሊ ብሓይሊ ከጥፍዓ ዝደሊ ሓይሊ እዩ ናብ ኤርትራ ዝብገዝ ዘሎ ስለዚ ናይ ኤርትራ ንግብረ መልሲ ንክትገብር ዝኣክል ኣኺሉ ዝተርፍ ምክንያት ኣለዋ እቲ ብቅዓት እውን ኣሎ ማለት እዩ ነዚ ኩሉ ፋክተርስ ሓዋዊስካ ክትሪኦ ከለካ እንታይና ንብል ዘለና እዚ ጉዳይ እዚ ኣዝዩ ኣገዳሲ መድረክ እዩ ሱዳን ነዚ ኩነታት እዚ ብኸመይ ክትሪኦ እያ እንታይ ክትገብር እያ ግብፂ ልዕሊ ኩሉ መብዛሕትኡ ሰብ ኣብዚ ኩነታት እዚ ንግብፂ እንታይ ክገብሩ ይኽእሉ እዩ ዝብል ስለምንታይ ግብፂ ናይ ህላዊ ሕቶ ናይ ኤግዚስተንሻል ፈተና ካብ ብልፅግና ዘለዋ ናይ ኢትዮጵያን ናይ ሱዳንን ባእሲ ድማ ኩሉ ግዜ እቲ ዝምነይዎ እንተዘይተመነይዎ ድማ ድጉሆ ምሸትን ዝሰርሕዎ እዩ ሱዳንን ኢትዮጵያን ክዕረቓ ብፍፁም እያ ግብፂ ዘይደሊ ብፍፁም ምክንያቱ ሱዳንን ኢትዮጵያን ተታሪቐን እሞ ከዓ ኢትዮጵያ ምስ ኤርትራ ተታሪቓ ግብፂ ወዲኣ ኣላ ገይም ናታ ክገብርዎ ዝኽእሉ ነገር የብሎም ካል ስለዚ ንሱዳን ኣብ ጎኖም ንኤርትራ ኣብ ጎኖም ገይሮም ብውሕዱ ነዘን ክልተ ሃገራት ተኺልካ ግን ንሶማልያ ጅቡቲ እንትወስቕ ነዚ ሒዝካ ንኣቢ ፀቕጢ ንምፍጣር ዝበለፀ እዩ ግብፂ ሱዳን ምስ ግብፂ ንክትከውን ንዓውን ረብሓ እዩ ምክንያቱ እቲ ኒል ንዓውን ስለ ዘገድሳ ባይ ዲፎልት ምስ እያ ክትከውን ትኽእል ብሓፈሻ ነዚ ሕጂ ተፈጢሩ ዘሎ ኩነታት ብዙሓት ሃገራት ንብዙሕ ዕላማ ክጥቀምሉ ክፍትን እዮም ሱዳን ሕጂ ሃንደበት ሓድሽ ግንባር ኣንፃር ብልፅግና ክትፈጥር ትኽእል እያ ክትከፍት ትኽእል እያ ክንብል ኣይንኽእልና ኣይትገብርኒ ኢልካ ኣይትዛረብን ኢኻ ምክንያቱ እቲ ዳዕመ ሰሪዕ ጠቕላላ ክሰዓር ተኮይኑ ጠቕላላ ማሕበራዊ ኢኻ ክትኣልዮ ዘለካ እምበር ወላ ደፊእካ ሕጂ ንሱዳን ንኢትዮጵያ ኣትይልካ እንተገዲፍካዮ ማዓስከር ዘለዎ ሰልጢኑ ብሓደ ዶብ ጌር ክመፀካ እዩ ሴሪሲም ከምኡ ናብ ጫን ስለዚ ጠቕላላ ማሕበራቱ ከተድምሶ እንተኮይንካ ምናልባት ሱዳን ኣብ ሎንግ ተርሙ ምስ ኤርትራ ክትዋጋ ትኽእል እያ ምስ ኤርትራ እንተዘይተዋጊኣ ግን መብዛሕትኡ ሰብ ዝግምቶ መብዛሕትኡ ሰብ እጂ ክዛረብ ከሎ ዝጥምቶ ሱዳን ኣብዚ እዋን እዚ ክልተ ግንባር ኣይኮነን እቲ ዳዕመ ሰሪዕ ከማን ከቢድዋ ኣሎ ስለዚ ኮይኑ ተሪፉ ንኤርትራ እያ ከተምፅእ እዚ ኩናት ብልፅግና ምስ ኤርትራ ኩናት ተጀሚሩ ወይ ኩናት ተኸፊቱ ሰራዊት ናይ ኤርትራ ገምጋምናተ እዩ ሰራዊት ናይ ኤርትራ ወይ ዝኾነ ይኹን ሓይሊ ናይ ትግራይ ድዩ ናይ ኤርትራ ድዩ ብሓደ ምስ ፋኖ ኮይኖም በዚ ሱዳን ገይሮም ብኣሶሳ ገይሮም እዮም ካርምዎ ክፍትኑ ስለዚ ካልእ ግንባር ቡ ክኽፋት ከም ዝኽእል ክትተኣማመን ትኽእል ኢኻ ምክንያቱ ንብልፅግና ሰራዊቱ ብምሉእ ንሰሜን ገይሩሎ ነቲ ዝመፀካ ዘሎ ሰራዊት ተኸላኺልካ ከስዕሮ ነው ሰባድ ስትራቴጂ ንሱ ከይድሎ ብመሰናግሉ ወላ ብመዓንጡ ኢኻ ትመፆ ስለዚ ብካልእ መንገዲ መፂኦም እዮም ክሓርምዎ ክፍትኑ እዚኣ ከም ሱዳን ኩሉ ነገር ክትገብር ትኽእል እያ እዚ ዝሓለፈውን ብልፅግና በቶም ካድረታቱ ክዛረባ
ዝዛረባ ዝነበረ ጉዳይ እዩ ስለዚ ነዚ ኩሉ ንሪኦ ዘለና እቲ ኩነታት ናበይ ገፁ ክኸይድ ከም ዝኽእል ኩሉ ምዕዛብ የድሊ እቲ ኩናት ናኸበደይ ዝኸይድ ዘሎ እቲ ኩነታት ድማ ከምዚ ንሰምዖ ንሪኦን ዘለና እዩ ዝኸይድ ዘሎ ንቐፅል የትግራይ ክልል መንግስትና ህወሓት በይፋ ፋኖና ሻዕቢያን እንዲያወግዙም በምላሹም የምዕራብ ትግራይ ግዛትን ወደ ክልሉ እንደሚመልስላቸው የሚጠይቅ ሽምግልና መጀመሩ ተሰማ። ሽምግልናው የመጣው በቅርቡ ያሳወቀውን ውሳኔ ተከትሎም በተለይም በትግራይና የአማራ ልሂቃን በኩል የኦህዴድ ብልጽግና ላይ ያነጣጠረ አንድነት ካሳዩ በኋላ ነው ተብሏል። ሽምግልናው በባለ ሀብቶች አማካኝነት እየተሞከረ ያለ ስለመሆኑም ተሰምቷል። ከበርካታ የሀገር ውስጥ ኃይሎች ጋር ጦርነት ውስጥ የሚገኘው አገዛዙም የተተኳሽ እጥረት ገጥሞታል የሚሉት ምንጮች የጦር መሳሪያና ጥይት ለመግዛትም በሞሮኮ፣ በአዘርባይጃን፣ በቱርክ፣ በቤላሩስ እና ሩሲያ ልዑካንን ልኮ ሲጠይቅ ከርመዋል ይላሉ። በየአቅጣጫው እያደረገ ያለውና ለማስጀመር እየተዘጋጀ የሚገኘው ጦርነትን ተከትሎም እጅንታይና ንሰምዕ ዘለና ኣብዚ ሓደ ካብቲ ዝብልዎ ዘለው ብዙ ነገራት ፕሮፓጋንዳ ናይ ብልጽግና ብኩሉ መንገዲ ስለ ዝሰርሕ ዘሎ ምስተጋሩ ክዘራረብ ይደሊ ከም ዘሎ እዩ ዝንገር ዘሎ ምስተጋሩ ተዘራሪቡ ነቲ ዘሎ ፀገም ክፈትሖ እየ ምስ ህወሓት እውን ክዘራረብ ይብል ኣሎ እዮም ዝብሉ ዘሎ ቅድሚ 3 መዓልቲ ኢንተርቪው ገይሩ ህወሓት ዝሞተ እዩ ትርጉም ዘይብሉ ኦርጋናይዜሽን እዩ ናይ ድሕረት ኦርጋናይዜሽን እዩ ትርጉም ዘለዎ ይኮነ እናበለ ዝውዕል ዝነበረ ተገምጢሉ ምስ ህወሓት ክዘራረብ ይፍትን ኣሎ እንድሕር ተባሂሉ ምዕራብ ትግራይ ክመልሰልኩም ይብላ ኣሎ እንድሕር ተባሂሉ ኤቭሪባዲ ኖውስ ንምንታይ ከምኡ ክገብርከ ሓደ እዚ ብተደጋጋሚ ኣብ 3-5 ዓይነት ፕሮፓጋንዳ እዩ ዝነዝሕ በቲ ሰላም ክገብር ይብል በዚ ድማ ኩናት ገብር እዚ ኮንፊውዥን ንምፍጣር እዩ ስለዚ ተፈላለየ ስትራቴጂታት እዩ ዝኽተል ዘሎ እቲ ፖለቲካ ናቱ ስትራቴጂ እኳ ክንብለ ይንኽእል ኢና ግን ፅላለ ዝመልኦ ኣካይዳ ማለት እዩ ኩሉ እዚ ዝገብሮ ዘሎ ድማ ገለ መዋፅኦ እንተረኸበ እዩ ምናልባት ምስ ተጋሩ ተዘራሪቡ ነዚ ሕጂ ዘሎ ፈተና ብኩናት ክስዕሮ ዝሕሰብ እኳ ኣይኮነን ብዙሕ ግዜ ግን እንታዮም ዝብሉ ዘለው ኣብ መወዳእታ ብልጽግና መዋፅኦ ይደሊ ከም ዘሎ ፍሉጥ እዩ ካብ ሻዕብያ ተስፋ ቆሪፁ እዩ ከም ዝረኣናዮም ሻዕብያ ኩሉ ዓይነት ሽምግልና ግበሩለይ ዕረቁኒ ፈቱን ኢሉ ሻዕብያ እንክይፅዎ እዩ ስለዚ ንሻዕብያ ኣይከኣልን ኢሉ ኣሎ ንህወሓት እውን ይፍትን ኣሎ ገለ ህወሓት ዘይቕየረለ ኢሉ ክሳብ ሕጂ ድማ ካብ ህወሓት እውን ተስፋ የለን ምክንያቱ ህወሓት እውን ይፈልጥዎ እዩ ሓደ ከም ፓርቲ ሰሪዝዎም ኣሎ ስለዚ እንታይ ኢሎም እዮም ምስ ክሽምገሉ መጀመርያ ነቲ ዝግባው ነገር ክገብር ኣይከኣለን ካልእ ድማ ወላ እውን ብሕሪ ሕጂ ክመልሰኩም የና ፓርቲ ንረዳዳ እንድሕሪ ኢልዎም ንኣብይ ኣሕመድ ስመን ከኣምኖ ይኽእል ንኣብይ ኣሕመድ ኣሚንካስ ኣብ ሓደ ሽግር ኣብ ሓደ ነገር ክትበፅሕ ትኽእል ዶ እዩ ትሕቶ ምክንያቱ ሎሚ ዝበለካ ፅባሕ ክጠልመካ ዝኽእል እዩ ኣበይ ይፈልጥ ኩሉ ሰብ ንዕዑ ኣብ ኩርሲ ክመፅእ ዝሰርሑሉ ኣበይ ኣለዉ ሎሚ ኩሎም የለዎ ስለዚ እዚ ሰርቲፊኬት ዘለዎ ጠላም ስለ ዝኾነ ነዚ ኣሚንካ ተኣትዎ ክትጎስማ እንትደሊኻ ጥራይ እዩ ስለዚ እዚ ጉዳይ እዚ ናብ ካልእ ኩነታት ናብ ካልእ ኩናት ናብ ካልእ ከቢድ ነገር ክሰግር ምዃኑ መብዛሕትኡ ሰብ ኣብ ግምታት ናቱ እትይዎ ዘሎ እዩ ብልጽግና ድማ ነዚ ኩነታት እዚ ብኩሉ መንገዲ መዋፅኦ ክፍትን እዩ እዚ ታሕቶ ሕጂ ናብ ትግራይ ኩናት ክኸፍት ይኽእል ዶ ይኸውን እንታይ ክገብር ይኽእል ይኸውን ብዙሓት ሰባት ተፈላለየ ግምት እዮም ዝብዎ ዘለዉ ዋላ እኳ እቲ ንሪኦ ዘለና ኩነታት ናብ ኩናት ከበግስ ዝኽእል ዝመስል ኩነታት እንተለዎ ሚቲ ግን ኮሚዩት መደብ ናቱ ኢልካ ክትዛረብ ኣይትኽእልን ኢኻ ምክንያቱ ኩናት ንክትገብር እውን ዓቕሚ ስለ ዘድልየካ ስለዚ እንድሕሪ እቲ ዓቕሚ ዝሓፅሮ ኮይኑ ተሰሚዕዎ እቶም ንዑ ስፖንሰር ዝገብርዎ ዘለዎ ሓይልታት ካልእ መንገዲ መዋፅኦ ክደልይሉ ክፍትን እዮም ስለዚ የሎሙ ካብ ወዮ ካልእ ጉዳያቶም ከቢድዎም ስለ ዘሎ ንሱ መዋፅኡ ከናድግ ክኽእል ኣለዎ ሕጂ ነዚያ ቪድዮ እናገበርኩ ከለኹ ጥራይ ካብ መን ኢኻ ትብሎ ካብ ቱርኪ ድሮናት ገዚኡ ኢትዩ ዝበሃል ኣሎ ኣዘርቤጃን ከይዱ ኣፅዋር ይደሊ ኣሎ ሞሮኮ ከይዱ ይደሊ ኣሎ ካብ ቤላሩስ ክገዚ ይፍትን ኣሎ ካብ ኩሉ ዓለም ኣፅዋር ክቦ ዝኽእል ከለቅሖ ዝኽእል ክሕግዞ ዝኽእል ኤቭሪባዲ ዝሓቱ ዘሎ ምክንያቱ ነቲ ኩናት ክሰግሮ እንድሕሪ ኮይኑ ናይ ግድን ገለ ነገር ክገብር ስለ ዘለዎ ኣብ ባይታ ግን እቲ ዘሎ ኩነታት ከምቲ ንሱ ዝደልዮን ከምቲ ንሱ ዝብህጎን ይኸደሉ የለን ከም ኤርትራ ኮንካ ድማ ነዚ ኩነታት ብቐረባ ምክትታልን ንኩሉ ነገር ድማ ኣሰብ ኢልካ ምርኣይን ከድልየና እዩ ስለዚ ሕጂ ቁርብትለይ ናብቲ ኩነታት ናይ ኢራን ዘሎ ሽፍት ክንገብር Elsewhere in the region, the US allies are evacuating areas close to American military and diplomatic assets.
In Qatar, authorities began evacuating residents living near the US embassy in Doha as precaution following Iranian strikes in the region. In a rare high-level contact since the كم نريد لنا أب حجرات عرب كبيت زخونة كنتات دي تفتير زلوا كاب استبقسه بزحت حجرات عرب تاي قبر الله وايز بحال زلوا أبتكا إمباسنا أمريكا يكون وتهدرا بيزاتنا أمريكا زخونة يكون أنا أمريكا إنستيتيوشن السياية ديو زخونة بسوت هدراونا أمريكا زتحاز أبتكو زلوا هزبي كابت بوتات تكرحكو خم زلوا يزلوا مغنياتو إيران تارجت كتقبرهم كم تخل نت بوتات كتحرم كتبل دما كال هزبون كل كم سلزخل تقول دايتي بزيادة يزرب كم زلوا سبب زيا حجنا زا فيديو ناقبركو خلو دوت زل حبريتا قد مساعد هذا قد ما حدث حتى بيلو زوج حبريتا زوريو زلوا إمارات حجون كم استعرمت زقلت حبريتا the UAE alone has taken about Iranian drones attacks UAE again توسخي ني إمارات مدكعتك كم استخايدا كسب حجي شحن 138 درون مدكعتات أب إمارات وين أب دبي وين أب إمارات بقولوا كم استفتنيز نقرزلو ولا كابزح كابو تترفون تلا أتي كنت هتقد ناقص عليه خيدالو سلزي زيادة تأتكرو أب دبي أب إمارات كم زخونيز نقرزلو زخا كندمنتاي إذا هاجر زيا بإمارات تارجت كوينا خمس نبرت يوزن الجرزلو سلزي نريز لنا كونتات كبيد زخنا كونتاتيو نفس وقف حجر نناتو استراتيجيز قبر زول لابز كونتات زي حجرات عرب دما حنتي أبزيا أبز حلفة كباكم زليا زنبركو زياس كسمعوا معناتو زين حجرات عرب سلمتها إمارات كم تقبرن زلا. GCC. All right. So the game plan is this: you have to destroy the GCC. Why? Because the GCC is the linchpin of the American empire. So what the GCC does is this: it sells oil, and then for US dollars. Where does it put US dollars? It puts US dollars into the American stock market. All right. So this is investments of the UAE, okay, Saudi Arabia, and Kuwait into the US financial markets. As you can see, from 2012 up to today, it's been exploding, all right? Because the US financial markets is one of the safest places where you can put your money. The intention is this: the intention is, hey, if I cut off oil, and these countries no longer have access to US dollars, therefore. ሕጂ እንታይ ዝብለና ዘሎ እዚ ዲፐር ናይ ኢኮኖሚ መረዳእታ ኢና ንርኢ ዘለና እዚ ስታክ ማርኬት ይኹን ካልእ ብፍላይ ዘን ጂሲሲ ዝበሃላ ዘለዋ ቀጠር سعودية دبي نانو سعودية إمارات عمان بحرين كم ما كويت كتبل تخل زين جيسيسيز بهلا هجرات ندادت راي دفريا نأمريكا دموت هدراوي بيز راي زجبرالا غير كامر أي عبجيجا خمس خونة يمزنقرو قال كابتن كيلا تدمن تايب لالو جيسيسي بعبيون أمريكا حيال كتكون زجبر زلو بوت هايو that's why إيران تارجت كبرم زلا يبلالو مجمريا ندادي شتو نبلو بمولو تندادي دشتو وزلو ناب قطبنا العالم نامريكا قطبنا أمريكا ونابركتلوي بدولار سلا دشيء دمان دولار ريزيرف كرنسي عالمنا زعبي كرنسي خمسة هون غير ولا يلو نتيجة إنزا مسرحه بقنتاي قبروه مهنياتو دبي ويون قطر سي بيليونز جنزب يزلوا تزبق موحدي مبزحت جنزب ناتهم أب ستاك ماركتيو أبنا أمريكا ستاك ماركت بخلا زر 4 الزخول تسلا الكادو أمازون الكادو مايكروسوفت الكادو انفيديا الكادو ابل الكادو زبركتات ناتهم نسماي زغيد حدا كابتي بزع انفستس قبرها بالستاك ماركت نا أمريكا ازوم هاجرات عربيهم سلازي نداد تراي كونن دشتو ولا نداد ناتهم ناب تشاينا مشطو نا تشاينا بركي كونن زغزو ناب اوروبا تشيتوما ناب جابان تشيتوما ناب افريكا تشيتوما نداد نادم نتغنزب ترفي ابنا أمريكا ستاك ماركت يوم انفست قبرو سلازي نا أمريكا ستاك ماركت عبر بحزل وي كابزي سلازي ندادناتهم كهرم تجميرو ندادنا بعلاقة مستات راح يكون استرف زليد بدل انتهى ولا تناب ستوك ماركت نا كابيتال ماركتس نا بوند ماركتس انفست قبروز نبرو كل يكونن سلازي نا أمريكا كوربوريشنز ستوك ماركت نا أمريكا أبك صار خقاتهم أيو تايد ندري لنا بتستراتيجينا إيران أمريكا تواقع لك بهالكله نتا أمريكا زهنا صوتو سيستم إياه تواقع زلازبل سينما قوت كابزيز مت again بتتقاقامي ولا بأوروبا زرز نبركمي أوروبيان تريد سيربلاس تجيرهم نجيدهم ترف جنزب من دعرات ريفون نتجنزب زخونة هبتام أوروباوي أبي اللو جنزب كان دعير كبانك تقميتي كون زلا أبناء أمريكا ستاك ماركت زلا
you know ናይ ብሙሉ ናይ ጀርመን ስታክ ማርኬት ተደሚሩ ክንደ ናይ ሓንቲ ናይ ኣሜሪካ እንትኾና ማለት ነው ክንደ ኣፕል ዝበፅሕ አይመስለኒ ማርኬት ካፒታላይዜሽን ኣዝዩ ትሑት ናይ ኤውሮፓ ምክንያቱ ስቶክ ማርኬት ዝማዕበለ ይኮነ ወላው ናይ ኤስያ ናይ ቻይና እውን ካልውን ከም ይኮነ ቁሩብ ናይ ጃፓን ገለገለ ይብሉ ግን ክንዱ ይኮነ ንሱ ስለዚ ናይ ኣሜሪካ ስቶክ ማርኬት ንኣብነት ኣነሲ ናይ ኣሜሪካ ፀልኣይ ድመስሎ ዘሰብ በት ኣነ ናብ ስቶክ ናይ ኤውሮፓ ዝበሃል ብርኪ ይገዝእኒ ምክንያቱ ሓደ ናይ ኤውሮፓ ንክትገዝእ ከቢድ እዩ معات واجتات يزلو معات انكلالو يزلو بحركة اتراكتيف زخونه كامباني خيال مالت جستني حنت شم هابونا اوروبا اتراكتيف كنت قلنا يعني هاجرنا لنا فارما كامبانيات الله وانا جن باندكس مالكيغو زي سويس كابن هابو صبو زخونه كامبانيات الله نستوك ماركت زبقع ولا بعالم درجاون صبو performance زمص مالتي ابزعو غزي تناي ساعات براندس ناي سويس مره يمخصب زلوم زبحال كومونيتي فارما سيكتور ناتو معات مخسبي زلو نزا هاجر طقمي زتي ات كامبانيتات تي انفستور تقبرلو تمرص يقبر يعني بحفش حق انتي نقبل له مبزحتنا فتينا صلينا ابن امريكا ستوك ماركت انفست نقبرنا مخنياتو فيري اتراكتيف صبغ وصيب دما دمص سلازخونه بزح سب انفست لزقبرلو بكارت عبيد دما كتركبت دليخه امين امريكا فتينا يكونن اماراتون سلازي بلناي زي زيتات كله كتردا تجميركا እዚ ኩናት ንሪዮ ዘለና ናይ በሓቂ ንብዙሕ ነገራት ዝቀያይር ዘሎ ኩናት እዩ ዝበሃል ዘሎ ምስ ግዜ ድማ ብብዙሕ መልክዕ ክትርድኦ ትኽእል ስለዚ ኢማራትን ኣብ መወዳእታ ሓንቲ ነዚያ ጥራይ ሰሚዐ ኣብቲ ናትና ክምለስ ብፍላይ ኣብዚ እዋን እዚ ኣብ ኣሜሪካ ተበፂሑ ዘሎ ኩነታት ምርዳእ ኣገዳሲ እዩ didn't honestly kind of articulate clip from a couple of years ago. This is from August of 2024 from an Israeli rabbi, Joseph Mizrach, describing how Israel should take advantage of a then ongoing conflict with Iran, much less intense than the current conflict we're seeing with Iran, to destroy the Dome of the Rock and Al-Aqsa. Watch this. If it was up to me, the last time when they shot hundreds of missiles, I would pretend that one missile came from Iran and shoot it down. You know, then all the Arabs will go against Iran, it will be the end of the problems. You make them fight with each other, this bunch of lunatics. Never too late. Deal with a bunch of cowards. ትሪዎ ዘለኹም ዚ ረባዩ መራሒ ሃይማኖታዊ መራሒ ናይ እስራኤል እንታይ ዝብል ዘሎ ካብ ኢራን ሚሳይላት ይመፀና ኣሎ ምሽ ሓንቲ ካብቲ ሚሳይል ካብ ኢራን ከም ዝመፀት ኣምሲልና ነቲ መስጊድ ናይ ኣላቅሳ ዝበሃል ወሊዕኩም ግደፍዎ ኢሉ ኣነ እንደዝኾነ ነይረ ሓንቲ ካብ ኢራን ዝመፀት ሚሳይል ሃሪማቶ ኢለ ነቲ መስጊድ ናይ ኣላቅሳ ወሊዕ ምገደፍኮ ብገይረ ድማ ዛንታ ናይቲ መስጊድ ኣገዳሲ መስጊድ ንእስላም ብገይረ እቲ ዛንታ ከም ዘብቅዕ ምገበርኮ ይብላ ኣሎ ስለዚ እቲ ፕላን at some point ክግበር ዝኽእል ምዃኑ እዩ ዝንገር ዘሎ ታከር ካርልሰን ድማ ቤላ ገይሩ ነዚ ኩነታት እዚ ዘገማድሖ ዘሎ ምናልባት ብናይ እስራኤል መንገዲ ሓደ ሰብ ክቕተል እንድሕር ኮይኑ እዚ ትሪእዎ ዘለኹም ሰብ ክቕተል ዝኽእል እዚ ኣብ ቅድሚኦም ዘሎ ታከር ካርልሰን ብዙሕ ነቲ ናይ እስራኤል ኣካይዳ ቻለንጅ እዩ ዝገብሮ ዘሎ እቲ ቻለንጅ ድማ እናበርትዐ ይኸይድ ኣሎ ሃገራት ዓረብ ብዙሕ ብድሆ እንታይ ኢሉ ኣብቲ ሓንቲ ሰገርኳ ኢራን ነቲ መስጊድ ናይ ኣላቅሳ ነቶም ናይ ሱኒ ሙስሊም መስጊዶም ተቐቲላቶም እቶም ኣስላም ካልኦት ብሕርቃ ናብ ኢራን ገጾም ናብ ውግእ ክብገሱ እዮም ነዞም ክልተ ኣስላም ድማ ከምዚ ጌርካ ከተባልዖም እዩ ዝብል ዘሎ ኤግዛክትሊ እቲ ዘረባ እዚ ምናልባት ናይ ኣይሁድን ናይ ካልእን ክትብለ ትኽእል ኢኻ ግን ተመሳሳሊ ታሪክ ግን ኣብ ከባቢና ንሪኦ ፀኒሕና ኣለና ኢና ብተደጋጋሚ ዘጋጥመና ዝነበረ ከምኡ እዩ ብቁጠባ እውን ከምኡ ነዘን ሃገራት ዓረብ ፈታውየን ወይ ከዓ ኣብ ጥቀአን ከም ዘለካ ናምሰልካ ንሓድሕደን ንኣብነት ኣብ ስዑድያ ዝህረም ዘሎ ቦታታት ኣብ ስዑድያ ናይ ሞሳድ ኤጀንትስ ወይ እውን ስለያዊ ካብ ስለያዊ መርበባት ናይ እስራኤል ቦምባታት ክገብሩ ኣብቲ ቦታት ከም ዝተረኽቡ እዩ ዝንገር እሱ እውን ሓደ ሓበሬታ ወፂኡ ኣሎ እዚ እንታይ ዘርእየካ ነዚ ሃጓፍ ተጠቒምካ ፅቡቅ ገይሮም ከም ዝበልዑ ግበሮም ዝብል ኣካይዳ እዩ ዝረአ ዘሎ ዝለዓለ ልቦናን ንቕሓት ዝሓትት ጉዳይ ድማ እዩ እንተዘየለ ነቲ ጉዳይ ትስሕና ማለት እዩ ምናልባት ምዚ ኣርእስቲ እዚ ክኸይድ ዝኽእል ንዓና እኳ ብቐጥታ ዝትንክፈና ኣርእስታት ኣይኮነን ግን ካብዚ ኩነታት ሕጂ ዘለናዮ ክንመሃሮ ዘለና ኩነታት እውን ኣሎ እስከዚያ ስምዕዋ ከነተሓሓዛ ስለ ዝኾንና ናብ ኣብይ እስኪ ንኺድ ናይ ኣብይ ቃለ ምሕተት አይ ቲንክ ሓደ ናብ ኣቕርብ ምታት ሓንቲ ነገር ጠቂሙ ክሓልፍ ደል ፀገም የብሉን ክስታይ ንገብር እንታይ ንገብር ሰኸረ ማደለ ታደለ ምስለካ ናብ ኣቕርብ ምሕላፍ ንህዝታ ኩናት ዓድዋን ጁላን ሞነወርስ 50 እዮም هذه من ليك كم جنيه الموضوع نايك أي بحر حتى مقع أبوتات أمس أي بحر زرع أي بحر نزنور مريت ناي تجارو زشهت تحز جناز والوزلو من ليك
ጅግና ዝገብርዎ ዘለዉ ባሕር ስለ ዘይደልዩ ይኮነን ጅግና ዝገብርዎ ዘለዉ ተጋሩ ክልተ መቂሉ ክረዳደሉ ዘይኽእሉ መንገዲ ፈጢሩ ነንባዕሎም ስለ ዘባልዕ ኣብዚ ሕዚ ኣነቲ ናይ ትግርኛ ተዛረባይ ብደንቢ ክርድኦ ዘለዎ ተመሳሳሊ ስሕተት እዩ ዝፍፅም ዘሎ ማለት እዩ ተደጋጋሚ ስሕተት ጁላይ ምፃእ ሓደ ይሃሉ ካሊእ ይሃሉ እቲ ኮንሴፕት ክርድኦ ዘለዎ ተነፃፂልካ ናይ ፀላእቲ ናይ ኣፅነት ስትራቴጂ ክትፍፅም እንተዘይኮንካ ተረጋግፆ ረብሓ ከምዘየለ ብንፁር ክንመሃር ኣለና ሕጂ እዛ ዘረባ እዚኣ ክትሪያ ከለካ ኣብቲ መንፈስ ናይ ፅምዶ ስለ ዘለና ብዙሕ ነገር ሸለል ኢልካ ክትሓልፍ እዩ ዝገብረካ ቀዳመይቲ ሪኳየርመንት እዛ ዘረባ ፅብቕቲ እያ ነዚ ህዝቢ ትግራይን ህዝቢ ኤርትራን እናተባልዐ ንሓድሕዱ ንሳቶም ኣጀንዳኦም ንክገብሩ እቶም ናይ ሽዋ ነገስታት ድሌቶም እሱ ነይሩ بتدقاقامي إذا كلت هزبتات بحدا كسمرو خمزة كلو بحدا كسرحو خمزة كلو نحت حدهم كبالو خمزة لهم مقبار أكل نيت الجنداي نيرو and by the way بزح تيورونه اللي ناني مهناتو نساتهم تم نيتجارو اللي تيوم نتكونتات أسرع شدشان عمتات كم زجاجة زجبروا كارتهم عب شواز نبرو زجاجة دوز نبرو سامي بزخانة أبزيا كلت تجارو تبدلا بوجني يرترانا زس أمدم زياتهم زر خبزة له strictly زيا كتزر بلا كتكل الله we cannot just ignore this kind of ولا قوات صمدو صبغنا حلونا بصبغو يخيد كم زلو اقداسنتو استراتيجيكاوي تقومنا تردانا قلو مالحاسو من بوليتيكا وتحساسبهم كنصر خلالو تግራዩ ኤርትራ ድማ ኤርትራዩ ሓደ ሉላዊ ሃገር ብሓደ ክልል ክትቃስ ከማን ነውሪዩ እንደኾነ ስኻትኩም ኤርትራውያን በሉ ነፍስኹም ሓደ كلل كمان ناخذ كوي شجر رخيب كازر لوسي إيرترا زعكل هاجرسي كل تتجارو الكاب بتجارو كتلكو عمو في التانسي I don't know of course تي عمل بس مجرزن ديو زي عندي تماهيروم نيروم أبتي elitism but أنا كم بولكاي I cannot ignore those such things نزين أجرات زي ignore كجبر ما يكلني سلت الدقاقم دم I like تي سمدوق لما له تبو مخيد مهلاو نوحسنتنا ونقدر سنة لزلوجن إذا زربازي أجن لعلت إنك غزل لي أقويني تسمعني نغزل ታሞ እየተመታ ይገኛል በትግራይ አካባቢ ያለው አጠቃላይ ሁኔታ ወደ ጦርነት ሊያመራ ይችላል የሚለው ነገር አሁንም ከግምት ውጪ የሆነ ጉዳይ አይደለም አንዳንድ እንቅስቃሴዎች ይታያሉ ወደ ጦርነት ሊያመሩ የሚችሉ እንቅስቃሴዎች እየተካሄዱ እንዳለ ነው ከግራ ከቀኝም የሚደርሱን መረጃዎች የሚያመለክተው ምናልባትም በቅርቡ ወደ ጦርነት ይገባሉ ተብለው በህዋትና በአብይ አህመድ ሰራዊት መሃል የሚደረገውን ጦርነት በስጋት የሚመለከቱ የትግራይ ተወላጆች ከአካባቢያቸው ለቀው እየተሰደዱ እንዳለም ሕጂ ብልጽግና ናብ ትግራይ ኩናት ክጅምር ክልዶ ማስከ ይጅምር ኸውን ዝብል ሕቶ ኣዝዩ ከቢድ እዩ እቲ ገይም ግን ኣብ ዝሓለፈ ኣወል ፅግዲ ፅቡቅ ጌራ ብሂቦ ነይሩ ኤግዛክትሊ እዚያ ተገይም ኩናት ክጅምር ኣይጅምርን አንሰርተንቲ ዘይንፁርነት መፍጣር እዩ ዘይንፁርነት ድማ ንተጋሩ ኣይ ኩናት ኣይ ሰላም ንተጋራይ ልክዕ ከምቲ ኣይ ኩናት ኣይ ሰላም ንኤርትራ ኣዝዩ ዝሃሰያ ኣይ ኩናት ኣይ ሰላም ንትግራይ ድማ ሞት እዩ ስለምንታይ ኣይ ኩናት ኣይ ሰላም ጌርካ እንታይ ተወሲኽካላ እታ ነገር ፐርፌክትሊ ራን ትገብር መሲልኩም I'm going to show you there is this one it's a well organized ዝኾነ ውግእ ጀሚሩ ኣሎ ነቲ ውግእ ብትክክለኛ መልክዕናቱ እንተ ተረዲኻዮ ጥራዩ ክርዳእካ ዝኽእል እቲ ኩነታት was ሓንቲ ቪድዮ ነይራትኒ እንተ ዝረኽባ ነይረ يا همين كبد بلندي خن رهبه بزح فيديوهات سلا زلني جن دحن انتاي زبلي مسيلكم درو أبي أحمد أبتكراي زلو جنزب تطوع بالوخم زلو من نسمع أبتكراي زاتو زخون يكون كاش نايكو طبعا كنا تاد بمولو حس تشبيت حزوالو سلازي سراويت جد فهمتيو ناي وجن ورا كيناتن تعاطفت يرولو سراويت ناتو كينات كجبر خليو قالك جبر خليو زبل بتخالد ما نايكو طبعا نتسب تصميمك خيد زدل دما بكل قطبع بكل من قدي صبو غيرو تشبيت بمحاسنه توم زبي كبيت زخونه بده يفتير لهم زلو سلازي ازي اوريدي كيناتيو ابي احمد اب تግራይ كينات فنيلو باجيت ناتوم عطي ولو ابلعليو كم زبلو تريو زلهم كل نغرات سيرفيسز كم زقرارص يغبرالو تزبسي نورمال هيوت كمرح كم زيكل يغبرالو ابلعل زدما تغبرالو كينات كوج كم زخلكا زل على متنققتا يغبرالو سلازي اتو كينات وري تبغيسلو معناته تزبي لازم تسمعوا عقب زلو سب كل هذه ملو نكهدم دما مدر افدق كفيتلو مالو
زي دما تني إيرتراون تمساسالي كل جزء ن10 عامات ኩናት ክጅምር ከም ዝኽእል ኩናት ከም ዝጅምር ብምግባር ኤርትራ ተስፋ ዘይብላ ከም ትሉ እገዳ ዕፅዋ ሰንዓፈሩን ገለና በልካ ትልኩታ በቲ ንትመንሰይ ድማ ካብ ኤርትራ ተውፅኡ ድማ ንደገ ከይድ ከም ዝኽእል ዕድላት ይኽፈት ማለት እዩ ስለዚ ኩሉ ትኩነታት እጂ እንታይ እዩ ኤርትራ ፀገም የብላ እንዲኻ ክትብለን ደሊኻ ዝብለኒ ሰብ ክህሉ ይኽእል እዩ ካብ 2006 ዝነበረ ፀገም ወይ ካብ 2008 ዝነበረ ፀገም ሎሚ እንታይ ዝተቐየረላ በኤርትራ ኣገልግሎት ጠጠው ኢሉ سوا مخادي تطويلو أب جنبار مخادي تطويلو everything is the same سلام تايجنا بأوروبا أنا أمريكا ورقة زي اللي think about that سلام تايش ورقة نيرو لم ورقة زي اللي مغنياتو نوح مسكادو تريجيم تشينج مسابه هجرات كلن أين قبلنا هنا بزي حمنايل هنا نقبلت لناكو بتسترفق لنا تسرعات نخودق أدلك فترة اللي خلك عبز بالنبر عند كل تزبي ضد ما تأخذ قبلت غيرنا وطبعا فكرنا أين خلونينا دخيلنا كمان كنت الرزين عندل زلنا ثم تقبلنا يوم كمان كملت من عندل زلنا أبزب الودي قام على سلازي أستوعب الكاميرا أقداسيو نقطة لابتي زقط زلو دراما بتقرأي كمل بيرغادر جنرال قوش قبرة تزاري ኤርትራ ቀንዲ ጸላእ ህዝቢ ትግራይ ክብል ቢርጋደር ጀነራል ጉዑሽ ገብረ ተዛሪቡ መንግስቲ ኤርትራ ንህዝቢ ትግራይ ዝፈቱ እንተኮይኑ በኃይል ሒዝዎም ዘሎ ግዛኣታት ብምልቃቅ ብተግባር የርኢ ክብል ድማ ይገሊጹ ብዕለት 23 ለካቲት 2018 ነቋጽራ ግዝ ምስ ቲቢኤስ ዝተባሃለ መደበር ቴሌቪዥን ቃለ መሕትት ዘካየደ ናይ ቀደም ላዕለዋይ ኣመራርሓ ሓይልታት ትግራይ ቢርጋደር ጀነራል ጉዑሽ ገብረ መንግስቲ ኤርትራ ክሳብ ሕጂ ልዕሊ 12 ናይ ትግራይ ግዛኣታት በኃይል ሒዙ ከም ዝርከብ ይሓቢሩ ጀነራል ጉዑሽ መንግስቲ ኤርትራ በኃይል ካብ ዝሓዞም ቦታታት ኢሉ ዝተቆሶም ኢሮብ ዛላምባሳ እንደሃወርያ ሰብዖ ባድመ ዓዲ ጸጸር ዓዲ ኣሰር ዓዲ ተኻሉን ካልኦትን ይርከብዎም ክብል ድማ ገሊጹ ሕወሓት ምስ ሻዕብያ ዝፈጠሮ ጽምዶ ዝተሰመየ ርክብ ብትር ዝነቐፈ ጀነራል ጉዑሽ ገብረ እቲ ርክብ ኣፍራሲ ዘይረብሕን ንህዝቢ ትግራይ ንዳግማይ ኩናት ዘቃልዕን እዩ ብምባል ነጺግዎ ጽምዶ ሰላም ኣይኮነን ዝበለ ጉዑሽ ገብረ ህዝቢ ምስ ህዝቢ ዘራኽብ ዘይኮነስ ኪዳን ፈጢርካ ንመንግስቲ ኢትዮጵያ ንምውጋእ ዝዓለመ እኩይ ፕሮጀክት ክብል ድማ ኮኒኑ ህዝብን ሰራዊትን ትግራይ ነቲ ሕወሓትን ሻዕብያን ዝፈጥርዎ ዘለዉ ጽምዶ ብጽኑዕ ክቃወምን ክቃለስዎን ዘተሓሳሰበት ጀነራል መንግስቲ ፌደራል ድማ ብመሰረት ውዕሊ ፕሪቶሪያ ተመዛበልቲ ብምምላስ ግዛታዊ ሓድነት ትግራይ ብምርግጋጽን ንሕወሓት ምስምስ ከስእኖ ተሓሳሲቡ ጀነራል ጉዑሽ ገብረ ቤት ምክሪ ፌደሬሽንን ቦርድ መረፃ ኢትዮጵያን ኣብ ልዕሊ ግዛታዊ ሓድነት ትግራይ ዘመሓላልፎ ውሳነ እውን ብትሪ ተቃዊሙ ነይሩ ከም ትሪእዎ ዘለኹም ናብ ኣዲስ ኣበባ ዘዝኸደ ኮሎኔል ዲ ጀነራል ዲ ሓላፊ ድዩ ጀነፍሬት ካብ ኣቢ ደሞዝ ክረክብ እንድሕሪ ኮይኑ ኣትሪርካ ንሻዕብያ ክትኩንን ኣለካ ንሻዕብያ ኣብ ዕድል ኣብ ዝረኸብካሉ ክዝንጥል ኣለካ እሳታ መብልዒት እንጀራ ዝኾነት ፖሊሲያ ስለዚ if you don't do that you get nothing ስለዚ እንጀራ እንተደሊኻ ጽቡቕ ነገር ተደሊኻ ነታ ንሻዕብያ ክትውንጅል ኣለካ እዚኣ ግን ጽቡቕቲ መልሲ ተዋሂባቶም ነይራ ሓደ ሊቃን ዝገብርዎ ዘለዉ ምንቅስቃስ ግን ኩናት የውግዝ ይብሉ ዘውግዝ እንተኮይኑ ንብልጽግና ዘየውግዝዎ ንሕና ድና ኩናት ናይ ነጋሪት ኩናት ንወቅዕ ዘለና ናይ ትግራይ መራሒ ኢኹም ዝገብር ዘሎ ንሕና ድና ክንወርር ኢና ንብል ዘለና ኣብ ትክክለኛ ናይ ሰላም ድሌት እንድሕረልዮም ተጸየፍቲ ውግእ እንድሕር ኮይኖም መን ይውግእ ዝብል ዘሎ ብልጽግና ኣይኮነን ተተሓዚሎሞ ዘለዉ ስርዓት ኣይኮነን ኣብ ዝባን ብልጽግና ተሓዚሎም ናብ ትግራይ ከኣቱ ስልጣን ዝረአዮም ዘለዉ ሰባት ኣይኮኑን ከምዚ ዝበለ ላግፂ ንዝኾነ ህፃን ዘየእምን ተራእዩ ይፈልጥ ውግእ ዘይንደልማ ንሕና ኢና ኣብዚ ዘለና ውግእ ፈሪሕና ኢና እኮ ምሕዝነት ንፈጥር ዘለና ሰላም ፀሚእና ኮይና ንሕና ትናይ ትማሊ ስምዒት ክኢልናዮ ትዛዓበየ ጅግነት ንሱ እዩ ትትማሊ ተገበረ ንብልጽግና ውቃብ ከነርው ኢልና ናይ ብልጽግና መሳርሒ ክንኮን ፈቃደኛታት ኣይኮንና ስምዒትና ኢና መሓዲርና ኣብዚ ዘሎ ኢሞሽናል ኢንቴሊጀንስ ንምንታይ ኢና ኣፕሪሼት ዘይንገብሮ ትዛዓበየ ጅግነት እውን ትዛዓበየ ንቕሓት እውን እዚ እዩ ዝመስለኒ ስለዚ ብሽም ውግእ ይንደልን ንህዝብ እናታለሉ ህዝብና ውግእ ስለ ዘይደሊ እዚኣቶም ፀሞቕቲ ውግእ ፀለመ ኣይኮነ ግዛዕ ኣይኮነ ኩልኩም ትፈልጥዎ ኢኹም ኣይኮነ ነዚ ዘለኹም ህዝብና እውን ይፈልጦ እዩ ሎም ህዝብና ናብ ሓደ ዝመፅእ ዘሎ ቀስ እናበለ መን የደናግረሉ እናተረድኦ ስለ ዝኸደ እዩ ስለዚ እቲ ምሕዝነት ፀረ ውግእ እዩ ኣብ ምሕዝነት ዘለና ኢና ፀረ ውግእ ሰላም ዝፀመአና ንሳቶም ኣይኮኑን ንሳቶም ፀሞቕቲ ውግእ እዮም ዝብሉን ክስሙ ናይ ፅንተት ሓደጋ ዘሎ ህዝብስ ኣብ ተራ ውግእ እውን መንግስታት ሓድነት እናፈጠሩ ህዝብታት ሓድነት እናፈጠሩ ናይ ፖለቲካ ፍልሊ ብሕደር እናቐመጥካ እዩ ህልውናኻ ክዳና መነ መቸም ፅቡቕ ዘረባ ምዝራብ ሌላ ገይሩ ተተሓሒዝዎ ዘሎ and it's good that's good ክንቅፅል ኢና
لنكنا متشم أبتا زيامو ملكتي نشابيا مسراويت إريتريا نقولهم زلني ملكتي كانت أب تبل داوا تمسو اللوا راح يذكرهم زفتو صبوق يغني لنا كور قدامي مينستر نعم جرم صراعة شعبية أول بزجدة من قدي بالمعات أي عمنن بس جر سلطان أي عمنن بدكون أي عمنن حجز انترفيو زيا كمي كيدات اللون دحري لكم متشم أبي أحمد سبك سمعون دي زدل زلو قنقواتات زغير زلون زيادة تنايم حرنيا نزوم أب سمين زلو هزبي بفلاي إني إثيوبياويان نتغارو نيرتراويان كردو مايكل نزلو تم حرنيا يلسلز قمته يجي بتقرنيا غيرو unfortunately سلطو يلنا أبي أحمد كم تريوو زلوهم أمنو بزوح بيجات ناتو تشجيرو مو سبك رياي كالن مغنياتو يا كم دريو زلنا يخير يلن تعلاقا سلازي أتهم ناي منقصة يوتيوب channels بزح فلورس اللوم عبيت فلورس اللوم مليونات فلورس اللوم نتي فيديوهاتهم سك خيدا يكني اسران حدا ساعات جيروسي انا مالت تازحه مقد فيديوهاتي امنا وي حوان ابز channel زوردا مالتيو كم زو خيدا يتفلتنا ولا اغشغش تخون زغانتايو امنا وي حوان سب تقبيصكا كمزي خاطقون ناي حدا هاجر مراحي زغبرو انترفيو أمها أبدًا بكوناتن كال إنزلوا قداي كمز كون مخالو too bad ني أبي أحمد ساكن دي حسيرو خمزلو يوزر يمزلو زلو أبزيا حنتي كفارة لا أبزي حلف زي قبر كلكم سكنش تنسمعيا ولا ناتن نبعل سكنش معايا ما أبزي تصبح أركان تغنيا زارب نجارو تغنيا تزارب كان تهم صخايو كاب قامكو أيكون نقامكو أتقدم سلزة قطعي ما خن سب حزب تغري كابتن سا انتاي فوكس غيرو خاب نبل نشتي كومبايز غبرنا يلا انت بالكتمو انا هاي عدلك بك انا حاجه سلتزارب كله انتاي لنا خيدو افتا تغنيا افتا انترفيو سخا سمارات قبل is a man of peace. There are no Eritrean armies operating in Tigray right now. How could you say that? زيت قدمت مالت ملحسوم كالك زارب كله زنبريو ابزينيش تنسمع يوم ده منجست ابتيوان حوحات فتحات መታረቃችን የህዝቦች ዝናዘ محمد ማለት I don't know ወይ ካታዓይ ድዩ ወይ ወላ ድዩ ዘይአምነሉ ዝኾነ ሜንታል ክራይሲስ ዲን ይሄ ወንበር ነዚ ኢትዮጵያ ይበቀለ ይዘል ኢንፌሪዮሪቲ ኮምፕሌክስ አለው በቀለኛ እዩ ቂመኛ እዩ ጨካን ካይብጣም ባይዞ ለይተ ይድቅስ እና ዘራ ይحدር ሲለምቶም ቀረበታ ዘለኹ ነገርካ ከሎ ሕዚ ሙሉእ ፍጥረቱ ዝሰብዚ ሙሉእ ፍጥረቱ ብናይ ሰብ ስቃይን መከራን ዝሕጎስ ብጣዕሚ ኣረመኔን ጨካን እዩ زاتسمعوا ዘለኹም ያ ብዝኾነ ሓንቲ ነገር ከስማዓኩም እየ ለንቀነ ኣነ ውና ዘረት ያ መፅያትኒ እስከዚያ ስምዕዋ እኹም ፋብሪካ ነይርኩም ጤልያን ዝሰርሖ ፋብሪካ ኤርትራዊ በዓሉ ዝሰርሖ ፋብሪካ ኣለኩም ናይ ጤልያን ነይሩ ዳ ሲኞር እከለ መን ምኽንብል ኢና ሲኞር ሞስካ ሲኞር ማፊ ሲኞር አሜሎቲ ሲኞር ባራቶሎ መን ደይነበረ በኤርትራ حلف تبلغاتهم معراب نيروم كابيمن مصيوم اينا ايرتراوي يو ابتي ايكونومي ابتي اندستري تماهيروس معبيلوس هبتو ونينوس اينا ايرتراوي اسكنغورنا هبتام نيرو فابريكا دنورو نيرنا خطولو تشيبوليني نايت اليات نيرو دادا كله نايت الياني نيرو هذا ودبا دون نو فابريكا ينبرا نيرنا خطبلوكو إذا أسمرا كتمانا تقولوا كمان مجهريتيا إرتراو لسرحة كتما لك عبطاتنا من والو قينهم قال سيمينتو ابن قبيلهم خونو اليوم باروت قينهم يمكن كتمانا هنس علنا يلوم بناتاتهم مهورات بنات بدقوا ما يكونون تسرحوا انجينيراتني عدت اليان مهندساتني عدت اليان ما يتعاون نوعهم بدي السما مع غيرهم سريحهم
ካምፖ ዲቺታቶ ኢሎሞዝ ኮምቢሻቶ ትብሎ ለኹም ካምቦ ዲቦሎን ካምቦ ቦሎ ነይሩ ቲራቦ አስማቶ ከማን ናና ይኮነን ናና ዋና ከተማ ናና ርእሰ ከተማ ተድልየና አላኒ ኤርትራውያን ክንሰርሓ ኣለና ንሕና ተደርከናልና ደቅና ክሰርሕዋዮ ርእሰ ከተማ ሃገር ኤርትራ እዛ ጥልያን ሰሪሕዋ ዝኽደት ግን ናይ ክላስ ያ ነይራ ናይ ክላስ ድሄሩውን ዋላ ሃይለ ስላሴ ምስ መፀሲ ቶም ክላስ ዝነበሩ ኤርትራውያን ንኽነብሩላ እዮም ገይሮሞም ገዛውቲ ብስትራክቸር ተርኪሞ በባህላዊ ገዛውቲ አሰራርሓ ኤርትራዊ ገዛውቲ ኮነን ትውኡ ደሎ ናይ ዓድና ህድሞ እዩ ናይ ዓድና አግዶ እዩ እዛ ቪድዮ እዚኣ ወጣባ ኣብ ከመይ መድረክ ተዛሪቡ ኣይፈለጥኩን ኣነ እጂ እታ ቪድዮ ፋክቹዋሊ እቲ ዘረባ ከም ታሪኻዊ ኣመፃፃ ሓቅነት ኣለዎ እዩ ወላ ሓንቲ ምናልባት ስምዒት ናይ ኤርትራውያን ክትንክፍ ክእል እዩ ሓደ ግዜ ቱ ኢሞሽናል ክንከውን የብልና ሂስቶሪካልን ተሪኻዮ ሓቂ ዘረባ እዚ ኣብ ኣስመራ ይኹን ኣብ ካልእ ከተማታት ከረም እውን ተገለ ብዙሕ ህንፃታት ጥልያን ይሰሪሕዎ ግን ኣብዚኣ ዝተጋግያ ነገር ኣላቶ ወጣባ ወላ እኳ እቶም ኤውሮጳውያን ጥልያን ስልጣንን ምዕባለን ተነበሮም ኣብቲ እዋን እቲ ትምህርቲ ምስ ረኸቡ ኤርትራውያን ንኣብነት ነፍሲ ወከፍ ህንፃ ክስራሕ ከሎ ነዳቃይ ዝነበረ ኮንትራክተር ንዓበየ ዝኸይድ ኤርትራውያን ግን ፕሮፐርቲ ክውንኑ ትካል ንክገብሩ መሰል ኣይነበሮምን ኣብቲ እዋን እቲ ስለዚ ኤርትራውያን ኣብ ገዛ ዓዶም ጊላዩ ንክኾኑ ወይ ሸቃሉ ንክኾኑ ጥራይ ስለተገደዱ እምበር ሓንጎሎም ናብኡ ክበፅሕ ስለዘይክእል ኣይኮነን የስ ሜይቢ ቅድምሶም ጥልያን ብምምፅኦም እቲ ክእለት እቲ ብቅዓት እቲ ፓላሶታት ምስራሕ ኣይነበረን ክኸውን ይኽእል እዩ ወሬቨር ከም ድሌት ከበሎ ግን ኣብቲ እዋን እቲ ባይታ ንቶም ኤርትራውያን ጥልያናውያን ማዕረ ይነበረን ስለዚ ኤርትራውያን ሌላ ዓቅሞም ክኸዱ ይክእሉን እዮም በዚ ኮይኑ በቲ እቲ ኣብ ኤርትራ ዝተሰርሐ ብረሃፅ ኤርትራውያን ስሚንቶ ናይ ኤርትራ ሙራለ ናይ ኤርትራ ኩሉ ነገር ካብ ኤርትራ ዝመፅእ ስለ ዝነበረ ሃብቲ ኤርትራ እዩ ስለዚ ኤርትራዊ ድማ ይሰርሕዎ መብዛሕትኡ ግዜ ኣብ ካፒታሊዝም ከምዚ ዝበሃል ኣሎ ዋና ናይቲ ገዛ ገንዘብ ስለ ዘለዎ ዝሰርሖ ዘሎ እምበር ዝሰርሖ ዘሎ ስራሕተኛ ወዲ ዓዲ እዩ ስለዚ እቲ ዝተሰርሐ ገዛ ብረሃፅን ደምን ፀጋታትን ናይ ኤርትራ ተሰሪሑ ኤርትራ ድማ እዩ የስ እቶም ኢንጂነራት ቶም ንዑ ሃንደስቲ ካልኦት ነይሮም ክኾኑ ይኽእሉ እዮም ኤርትራ ተረኪባ ግን ቁጠባኣ ክትዕቢ እኮ ትኽኢላ ነይራ እያ ስለዚ ኤርትራውያን ሰናፋት ኣይኮኑን ድሓር ፓላሶ ምስራሕ ፍሉይ ሽመት ኮይኑ ኤርትራውያን እኮ ኣብ ኤርትራ ዝሰርሑ ፓላሶታት እውን ኣይነበሮም ክንብል ኣይንኽእል ኢና ቀፂልካ እዚ በዓል ጁባ ዝህነፅ ዘሎ ካልእ ዝግበር ዘሎ እውን ተሪኻዮ ኤርትራውያን ክገብሩ ከም ዝኽእሉ ንርኢ ኣለና ብሕፅር ዝበለ ሓንቲ ዘረባ ምስ ዝፅቡቅ ገይረ ዝረዳ ኤርትራ ንናታ ታሪክን ኣይደንቲቲን ትመስል ርእሲ ከተማ ወይ ሓንቲ ከተማ ክትሃንፅ ግን ፅቡቅ ሓሳብ ኮይኑ ረኺበ እያ ማለት ብናይ ጥልያናውያን ጥራይ ክንጀሃር ኣይንኽእልን ኢና ናትና ኦርጋኒክ ዝኾነ በዓልና ካብ ዚሮ ዘበገስ ናይ ከተማ ግን ከልወና ኣለዎ እዚ ከም ቻለንጅ ማለት ብሕማቅ ወይ ብሕርቃን ክርዮ ይክእልን እያ ኤርትራ ብናታ ፀጋታት ናታ ከተማ ክትሃንፅ ግን ፅቡቅ እዩ ዋላ እኳ ብዙሕ ነገር ክሓትት ዝኽእል ተኾነ በቲ ኮይኑ በቲ ያ ናይ መግዛእቲ ተረፈና ብዙሕ ነገራት ኣሎ ግን ካናትና እዩ ኣብ ዓድና የተሰሪሑ ብፀጋታትና የተሰሪሑ ስለዚ ብርግፅ ካበይ ተበጊሱ ከምኡ ኢሉ ኣይፈልጥን እየ ብዙሓት ግን ብኣሉታ ከብልዎ ሰሚዐ ኣለኹ ግን ኣድየንድ ኦፍ ደይ ኩሉ ነገር ኣመዛዚና ተሪና ካብ ስምዒት ውፅእ ኢልና ነገራት ተሪናዮ ምናልባት ንኤርትራውያን ከምኡታት ስምዒቶም ንምትንካፍ ኣድላይ ድዩ ነይሩ ንዝብል ከም ድሌትኩም ኮሜንት ክትገብሩ ትኽእሉ በለስ ኩሉ ግዜ ኣብሲ እንታይ ኮይኑ እዩ ባሕሪ ዳበለስ ኩሉ ግዜ ዝርብሸና ነይረን ለካ ሓቂ ነዝሪ እዩ ሶሪ ኤይባር የኛ ነው የእናንተ ሳይሆን የኛ ብቻ ነው ምንም ነገር ማድረግ አትችሉም በእግዚአብሔር የተሰጠን በግጽባችን ደግሞ እኛ ያወጣን ነው ስለዚህ ይቅርታ እዩት ግን ምንም ማድረግ አይቻልም ይቅርታ እዛ ዋዕሮ ጓልና ድማ ከም ትሪእዎ ዘለኹም ነዞም ኢትዮጵያውያን ኣቕኒ ኣቢላቶ ማለት እዩ ኣብሲ ባሕሪ ዝብልሲ ኤርትራ ኣምፂኦም ኣብቲ ባፅዕ ስለ ዘረኣይዎ ሰብ ልቡ ተሰቂራ ሶሪ ግን ሓንቲ ክንገብረኩም ኣይንኽእልና እዚ ናይ ኤርትራ እዩ ኢላቶም ኣላ ወል ፅቡቅ መልሲ ወላ ሓንቲ ክንብሎም ኣይንኽእል ኢና ንኤርትራውያን ዝተዋህበ ኣምላኽ ዝሃቦም ፀጋ እዩ ሓደ ክነናት ኣለዎ ናይ ሎማ ርዕስ ኣብዚ ክንውዲና ቴንክ ዩ ቨሪ ማች ላይክ ግበሩ ሸር ግበሩ ሪኢቶኹም ግደፉ